ሎማዓንቲ እዚ ገሪሙኒ ድዩ ገለ ነው። እዚ ማለት እዩ። ሰራየ ዶ ዲሞክራሲ ዶ ገለ ገለ ልክዕ ከምቶም ቀቢላ ኣብዛ በዛ ናይዛ ናህና ናይ ስነ ልቦና ናይዛ ከባቢ ተፀሚዱ ገለ ዘይከይድ በቃ ነቲኦም ተተጀለበህናዮም ንጥርዞም ንምዘና እዞም ሸሪዓ ቋንቋ ዓረብ ዝብሉ እዚኦም ሕጂ ዲሞክራሲ ዶ ኣውራጃይ ክስቶ ዶ ገለ ዶ ገለ ዝብሉና ከዓ ከክልተ ነፀላ ሂብና ንትግራዮም ድዩ ኢትዮጵዮም ምጥራዞም ጥራይ። ካልእ ወላ ሓንቲ ነገር የለን ኢለኩም ኣሎ። ዝመፅእዎ ነገር የለን። ድሕሪ ሕጂ ኣኮሎጉዛይ ዶ ሰራየ ዶ ዝበሃል መሬት የለን። ኤርትራ ብምልእታ መሬት ሓማስ የለን። እዚ ብኸመይ ኢኹም ትርእይዎ? ብዙሕ ሃለውለው ዝብል ብዙሕ ከስምዖ ዘለኹ ግን ኣነ እኮ መዘናግዒ እንደ ትቀ ግን ወላ ካብ መዘናግዒ ሓሊፉስ ንዓይ ከምዚ ኣብዚኣ ሕጂ ሰልጠነ ሓወይ ይቕሬታ ሰገድ ቀዲመካ ሃለውለው ኢልና ኣይንውሰዶ። ሃለውለው ኢልና ኣይንውሰዶ። ድሕሪ ተስፋጽዮን ብዙሓት ምሁራት ኣለዉ። ተስፋጽዮን ዘረባ ዓሻ ምሲሉ፣ ጸርፊ ምሲሉ፣ ጽሉል መሲሉ ዝዛረቦ ጽሉል ኣይኮነ፣ ዓሻ ኣይኮነ። ብድሕሪኡ ምሁራትን ፈላጣትን ዘለዎ ከምዚ ግበር፣ ከምዚ ኣይትግበር፣ ከምዚ በል፣ ከምዚ ኣይትበል እንዳበሉ ሜንቶር ገይሮም ላይቭ ዝወፅእ ዘሎ ሰብ እዩ። ዶክተር በረኸት ቅዋም ክነድፍ ከሎ መሬት መሬት መንግስቲ ኢሉ ነቲ መሬትና በቃ ቁማር ኢልዎ ማለት እዩ። ዳሕራይ ኣብ 2018 ዘውፅኣ ቅድሚ ክልተ ቅነ ድማ ቅድሚ ሰሙን ዝኸውን እባ ኣብ ኤሪሳት ብዛዕባ ምስ ኢትዮጵያ ብፌደሬሽን ዶ ብኮንፌደሬሽን ናይ ምንባር ዝብል ኣብኡ ንሱን ዶክተር ፍስሃጽዮን ድዩ ተስፋጽዮን ዝበሃል ተረኺቦም ብዛዕባ ኮንፌደሬሽንን ፌደሬሽንን ዘትዮም። ሕጂ ዶክተር በረኸት ፕሮፌሽናሊ መሬት መሬት መንግስቲ ኢሉ ቁማር ገይርና። እዚ ከዓነ ዓሻ መሲሉ እታ መሬት መሬት ሓማሴን እያ ይብል ኣሎ። ሕጂ እቲ ሰብ እክላ እዚ ጽሉል እዩ፣ ኣይተስምዕዎ፣ ኣይተብልዎ። ባዕሉ እውን ጽሉል ተዝኸውን እዚ ጽሉል ዶ ከምዚ ይሰርሕ እዩ ይብል እዩ። እቲ ኣዘራርባ ግን ዓሻ መሲልካ እንጀረኦም ወድኣሎም ዝበሃል እዚ ኩሉ ወዲ ሰራየ ወዲ ሃገረሰብ እቲ ወዲ ሰራየ ወዲ ኣኮሎጉዛይን እቲ ወዲ ሃገረሰብ ወዲ ሓረስታይ ክሓስበሉ ዘለዎ እዩ። ሎሚ እንተዘይተቃሊስናዮ እዚ ኣብ መወዳእታ ኣፐር ኤንድ ሎወር ሶሻል ስታተስ ተፈጢሩ እቲ ኣኮሎጉዛይን ሰራየ ንዕኡ ንምጥፋእ እዩ እዚ ኩሉ ፃዕሪ ዝግበር ዘሎ። ነዚ እንታይ ኢኻ ትቃለሰሉ ፍሽ ሓወይ? ማለተይሲ ንዝወደቐ ተተስኦ ዲኻ፣ ንዝመተ ትዝክሮ ዲኻ? ማለተይሲ ንዓይ ሓደ ከምዚ እንታይ እሞ በቃ ምሻል ናይ መጨረሻ ጥስጡስ ነገር ፍንፋን ዝወደቐ ነገር እዩ። ትማሊ ዝበሎ ሎሚ ዘይደግሞ ብዛዕባ ትግራይ እንታይ ይብል ነይሩ? ሎሚ ኸ እቲኣ ኣብ ትግራይ ዝብላ ዝነበረ ተልእኾ ምዃኑ ይፈልጥ እየ። ምክንያቱ ኣግኣዝያን ገለመለ እንዳበለ ባሕሪ ክንህበኩምና ገለ ኢሉ ምስቶም ኣስላም ንኸጻልእ ገለ ዝገብሮ ብቐዳማይ ከማን ዮናስ ተናኺፍዎ ነይሩ፣ which is exactly right። ከምኡ ገይሩ ንሕብረተሰብ ንኸብል ተልእኾ ካብ ህግደፍ ዝነበሮ ምዃኑ እፈልጥ እየ። ሕጂ ዝኸዶ ዝዛረቦ ዘሎ ሽሕ ግዜ እኳ ተልእኾ እንተኾነ እንታይ ከድምዐሉ ይኽእል? ኣዚ ኣብዚ ግዜ እዚ ህዝቢ ኤርትራ ምሉእ ዳርጋ ስርዓት ህግደፍ ጓሓፍ ከም ዘለዎ ፈሊጡ ኣሎ። ተልእኾ ናይ ህግደፍ ክህልዎ ይኽእል እዩ። ምክንያቱ ውጩ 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 እዩ ዝብል ነው። ውጩ ካብቶም ኩሎም ናይ ሻዕብያ ጀነራላት ኣይልዕል ኣይትሕት ከም ኩሎም ሽፍታ እዩ። ሽፍታ ናይ ህዝባዊ ግንባር መሪሕነት ብምሉኦም ስራሕ ሽፍትነት ዝገብሩ ዝነበሩ እዮም። ኩሉ ኣብ ሰውራ እንድሕር ዳ ርኢናዮ ብሓለዋ ሰውራ ድዩ ብካልእ ድዩ ሰባት እዮም ዝቕንፅሉ፣ ዝበልዑ፣ ዝሓርዱ፣ ዝቐትሉ ነይሮም። ድሕር ዳ ርኢኻ ማለት ኣነ ክብሪ ኣብቲ ልዕሊ ተጋዳላይ ወላ ሓንቲ ኣፍልጦ ዘይብሉ ተጋዳላይ ተራ ተጋዳላይ ኣብቲ ስዉ ኣብቲ ገለ እምበር እቶም መሪሕነት ድሕር ዳ መፂኻ መቐፀልታ ናቱ እዮም ሕጂ ዝገብርዎ ዘለዉ ኣብ ኤርትራ ኣፅኒቶምና ሕጂ እውን ኣብ ትግራይ ከይዶም ፅንተት እዮም ዝገብሩ ዘለዉ። በዓል ዕጥሮ እንዶ ዓጣሪ ዶ ዝበሃል ዝረኣኻዮ ብዛዕባ ከምዚ ጌርና ሪኢኹሞም ዶ ገለ ዓያሹ ኮይኖም እዮም ዝስምዑኻ። ስነ ልቦና ከማን የብሎምን። እዚኦም ከዓ ክጠፍኡ ከም ዘለዎም ህዝቢ ኤርትራ ምሉእ ተሰማምዓሎም ነገር እዩ። ሕጂ I don't know ነዚስ ብኸመይ ኢና ሲሪየስ ወሲድና ንጣሽሙ ክንገብሮ እሱ የደለ ምስ ኣይኮነን። ኣብ ማለት ርእይቶኻን ሓሳብካን የኽብረልካ እየ። ኣብ ሓደ ግዜ ኣብ ሓደ ኮርስ እንዳወሰድኩ ዝተምሃርኳ ነይራ። እንታይ ኢሉ? "When you face a threat, take it seriously" ይብሉ። ትረት እንተ ደኣ ኣጓኒፍካ ኣብ ህይወትካ ሲ ከርእየካ እየ ኢልካ ሓደ ሰብ ክላዚ ጽሉል ኢልካ ይትሕለፎ። Take it seriously። ተጋሩ ኣሕዋትና ኣይ ክላዚኦም ዓሽዮም እዮም፣ ክላዚኦም ስለ ዘይለቦም እዮም ሸለል እንዳበሉና ጸኒሖም። ከምዚ ዝበልካዮ በዓል ዕጥሩ እንዲ ወዲ ዕጥሩን ዝበሃሉ ከይዶም ኣብ ትግራይ ኣውሪዶሞ ዘለዉ ማህሰይቲ ማእለያ የብሉን። እዚ ሰብ እዚ ከዓኒ ኣብቲ ኮመንት ረኣዮ፣ ኣብቲ ቪድዮ ናሃቱ ዩቲዩብ ምስ ሰርሐ ኣብቲ ታሕቲ ረኣዮ። ጎይታይ፣ እስኻ መምህረይ፣ በቃ ኣምሊኾሞ። ዓሻ መሲሉ ዝዛረቦ ዘሎ፣ ዓሻ ዝተኸሎ ለባም ነይነቕሎ ይበሃል እዩ። ልክዕ ከም ተጋሩ ኣሕዋትና ሸለል ንበሎም፣ ክልብሙ እዮም ገለገለ እንዳበሉ ነቲ ዝወርዶም ዝነበረ ንተጋሩ ሲ ቅድሚ 2-3 ዓመት ኣትሒዞም ወያነ ከም ዳይኖሶር ክትጠፍእ ኣለዋ ኢሎም ኣብ ፓልቶክ ናይ ህግደፍ ይዛረቡ ነይሮም እዮም። ከምኡ ይበሃል ንብል ነርና። ናይ ብሓቂ ከዓ ጀኖሳይድ የካይድሎም ኣሎ። ደቂ ከባቢ ዝብል ውዳቤ ፈጢሮም እዚ ተስፋጽዮን ዘሰልጠኖም ውሕውሑ ዝብሉ ኣኽላባት ዝመስሉ ንሳቶም ዝፈጥርዎ እልፊ ዓሻ ተኣኪቡ ኣብ ልዕሊ እዚ ህዝቢ ኣክሎ ጉዛይ ይኹን ሰራየ ሓደገኛ ሳዕቤን ከስዕቡ ይኽእሉ እዮም። ሕጂ እንታይ እዩ፣ ከምኡ ትብል ኣለኻ፣ ሳዕቢ ተዘይህልዎ ነይሩ I would be happy። ኣብቲ ናይ ዩቲብ ግን 30 ሳምፕል እንተ ደኣ ወሲድካ፣ 30 ሰባት ጎይታይ እምበይተይ ከማኻ መን ኣሎ፣ ከማኻ ንጉስ፣ ኣነ ንዓኻ ክሞተልካ እየ ዝብሎ ሰብ እንተ ደኣ ሃልዩ ሓደገኛ ነገር እዩ። We should take it seriously በሃላይ ኣነ። ግን እቲ ናትኩም ውልቃዊ ርእይቶ ወይ ከዓ እቲ ናትኩም ኣተሓሳስባ የኽብረልኩም እየ ማለት እዩ። Anyway ናተይ ግን ከምኡ እዩ። Thank you። የቐንየልና ፍስሃ። ከም ዝበልካዮ ኣነ እውን የኽብረልካን ፈረቓን እምበር ናይቲ ባህላ ከዳ ሓፈሻዊ እቲ እወ ነናትና ኣረዳድኣ ክህልወና ስለ ዝኽእል ኣነ ናተይ ርድኢት ተገሊፀ እየ። Anyway እስኪ ኣብኡ ዘለካ ሰገር ሕፅር ዝበለ እንታይ እዩ ኣብዚ ዲባላ ዘለካ ርእይቶ ማለት እየ። ኣነ እኳ ኣብ ዲባላ እየ ዝሪኦ። ነገር እወ፣ ብዛዕባ ተስፋጽዮን ብዙሕ ክዝረብ ይከኣል እዩ። እቲ ናቱ ዝጥቀመሉ ሜተድ ግን ቀሊል ኣይኮነን። ማለት ከም ሰብ ስለ ዝፃረፍ ገለ መለ ገለ ዘይኮነ፣ እዚ ሻዕብያ ዝተጠቀመሉ፣ መን ኢኻ ትብሎ፣ ኢሳያስ ዝተጠቀመሉ እዚ ሕጂ ጆኖሳይድ ዘካይድ ዘሎ እሱ እዩ ተስፋጽዮን ዝገብር ዘሎ። ቀደም ትግራይ ብምሉኡ ትግርኛ ሓደ እዩ ኢሉ ኣልውሃ ምላሽ ዝብል ዝነበረ እንታይ ኣቐሚጡ ይዛረብ ነይሩ? ኣስላምን ኣምሓራን ፀላእቲ እዩ ይብል ነይሩ። ደሓር እዚኦም ኣብዚ ናይ ትግራይ ከምቲ ዝደለዮ ይከደሉን፣ ደሓር ኣብዚ ናይ ኤርትራ መፂኡ ህወሓት ትግራዋይ ኣይኮነን ኢሉ ነዚ ናይ ኣኮሎ ጉዛይ ናይ ሰራየ ብምሉእ እዚ ናይ ኤርትራ ትግርኛ፣ ስለዚ ህወሓት ክጠፍእ ክኣምን ኣለዎ ሰብ ኢሉ ጎስጒሱ ጎስጒሱ ኣይሰለጦን ኣይሰለጦን። ብፍላይ እዚ ናይ ኣኮሎ ጉዛይን ሰራየን ከባቢ ዘሎ ብዙሕ እቲ ናይ ሻዕብያ ፅልኢ ጥራይ እዩ ዝገብር ዘሎ ኢሉ ክስታይ እዩ። ብድሕሪኡ ኣኮሎ ጉዛይን ሰራየን፣ ደቂ ኣኮሎ ጉዛይን ሰራየን እንታይ እዮም ኢልዎም? ነዞም ደቂ ኣኮሎ ጉዛይ፣ ነዞም ደቂ ፀንዓ ደግለ፣ ዋላ ነዚ ናይ ዓዲ ቀይሕ ናይ ሰንዓፈ፣ ነዞም ደቂ ዓረዛ ገለ በቃ ኣህባይ ኣብ ጎቦ ዝነብሩ ኣህባይ ከይተረፈ ናብኡ። ሕጂ እንታይ ኮይኑ እቲ ነገር ተቐባልነት ኣይረኸበን፣ ናብታ ናይ ኣስመራ ከባቢኣን ከይዱ። ሕጂ ካብዚኣ ግን ክወፅእ ይኽእል፣ ምክንያቱ ኣብኣ እዩ ተወሊዱ፣ ኣብኣ እዩ ዓብዩ። ሕጂ ነቶም ዝኾነ ሰብ ብባህሪ ናይ ትግርኛ ሰብ ክፈልጦ ዘለዎ፣ ንዓይ ደቂ ሰንዓፈ ይኣምኑኒ ካብ ደቂ ዓዲ ቀይሕ ንላዕሊ፣ ደቂ ኣኮሎ ጉዛይ ይኣምኑኒ ካብ ደቂ ሰራየ ንላዕሊ ወይ ካብ ደቂ ሓማሴን ንላዕሊ። ሕጂ ንዕኡ ሓደ በቲ ከባቢ ዝዓበየሉ ኣነባብራ ድዩ ኣዘራርባ ድዩ ስነ ልቦና ድዩ ፅቡቅ ገይሩ ፈልጡ። ስለዚ እንታይ ይሓስብ እቲ ጎረበቱ ወዲ ዓዱስ ይፈልጥ። ከመይ ገይሮም ከም ዝቕበልዎ፣ ይኣምንዎ ድማ ኣይኣምንዎን ይፈልጥ። ስለዚ እቲ ሜተድ ቀሊል ኣይኮነን፣ ዓሚቕ እዩ፣ ስምብራት ይገድፍ እዩ። ሕጂ እንታይ እዩ፣ ብዙሕ ግዜ ነገራት ሲሪየስ ጌርካ ትሪኦም ኣብ ደቂ ሰባት፣ እንድሕር ደኣ ናይ 3 ወርሒ ወይ ናይ ዓመት ፕላን ክተውፅእ ደሊኻ፣ ሰላጣ ወይ ከዓ ኮሚደረ ክትዘርእ ኣለካ። ድሕሪ ናይ 10 ዓመት ፕላን ክተውፅእ ደሊኻ፣ ኣራንሺ፣ ዓበይቲ ነገራት ገረብ ክትገብር ኣለካ። ድሕሪ ሰብ ክትዘርእ ደሊኻ ግን 100 ዓመት ፕላን ክትገብር ኣለካ። ምክንያቱ ቅድሚ 100 ዓመት ዘሎ ብዙሕ ዘርኢ፣ እቲ ዘርእኻስ ፍረ የምፅእ። ስለዚ እዚ ይዝራእ እዩ ዘሎ። ክሕፈስ ከሎ ግን እዝጊ ዋንኡ ከመይ ገይሩ ከም ዝሕፈስ እዩ። ሕጂ እሱ ጥራይ ኣይኮነን። እሱ ጥራይ ኣይኮነን። ሕጂ ሰብ ከስተውዕሉ ዘሎ እቲ ኣንፃሩ ዝመስል ሰብ ኣሎ። ለሰይ ኣብ ዘለቀነ ዝወፀ ኣሎ፣ ኣብዚ ብቀዳማይ ኢንተርቪው ዝገበርካልና ከም መነቐፌታ ኢሎም ኣምሲሎም ዝተዛረብዎ በዓል እዚ መን ኢኻ ትብሎ እዚ ቀቢላ ዛውለታይ መን እዩ ዝበሃል? ተስፋ ብርሃን። ተስፋ ብርሃን፣ ተስፋ ብርሃን ዝዛረብዎ ነገር ኣሎ። ሕጂ እቲ ንሕና ንገብሮ ዘለና መሰልና በቲ ተፈጥሮ ዝተዋሃበና ናይ ኣቦታትና መሬትና ንገብሮ ዘለና ንሱ እንታይ ዶ ፅላሕ ሓማሴን እዩ ኢሉ ፃዕዳ ብፃዕዳ ዝዛረብሉ። ሕጂ እንታይ እዩ ዝብል ዘሎ? ነቲ ወዲ ኣኮሎግዛይ ነቲ ወዲ ሰራየ ገለ ኣይኮነን ዝሰብኮ ዘሎ። ነቲ ሓማሴን እዚኦም ፀሎኻዮም በትሪ ልዕል እዩ ዝብል ዘሎ። ሚካኤል ዓንዳይ ሩዋንዳ ክመፅእ እዩ ይብለካ ኣሎ። ኣብ ኤርትራስ ናይ ሩዋንዳ ጭፍጨፋ ክመፅእ እዩ ይብለካ ኣሎ። እንታይ እዩ ዝብል ዘሎ? ሕጂ ንኣብነት ሲ ደሓን ሩዋንዳ ይመፅእ ድዩ ይመፅእ እቲ ናትና ሕብረተሰብ ንፈልጦ ኢና። ካብ ሓቂ ብጣዕሚ ዝረሓቐ እዩ። ግን እየ ዝብለካ ዘለኹ እቲ ዝብልዎ ዘለዉ ግን ነቲ ኣብ ከባቢ ዘሎ ሓረስታይ ጭንቀት እዮም ዝሸጡሉ ዘለዉ። ጭንቀት ይሸጡሉ ኣለዉ። ጅሆ ክሕዝዎ በቃ መፀኒ ተስፋ ፅዮንሲ እዞም ኣኮሎግዛይ ሰራየ እዞም ፕሪፈሪ ዘለዉ ነዛ ኣስመራ ወይ ነዚ ከባቢ ሲ ኒኩለር ተዝረኽቡስ ብኒኩለር የጥፍእዋ ይዛረብ። ሕጂ ጭብጢ የለን። ከምኡ ከጥፍኣ ዝኽእል ሰብ ዝደለየ ሲ ዝኾነ ጭብጢ የለን። ሰብ ክዛረብ ይኽእል እዩ፣ ግን ኣብ ሪያሊቲ ከምኡ ዓይነት ስነ ልቦና ኣብቲ ከባቢ ኣሎ ድዩ? ኩልና ንፈልጥ ኢና፣ ከምኡ የለን። ግን ሓደ ሰብ ክርድኦ ዘለዎ እንታይ እዩ? ሓደ ሰብ ብኒኩለር ከጥፍኡኒ እዮም ኢሉ እንድሕር ዝሓስብ ኮይኑ ንሱ ኸ እንታይ ክገብር ተዳልዩ ኣሎ እዩ? እንታይ እዩ ዝሓስብ? እንድሕር ደኣ ነቲ ሕብረተሰብ ኣብቲ ከባቢ ዘሎ ብኒኩለር ከጥፍኡኻ ይኽእሉ እዮም ኢሎም እንድሕር ዝዛረብዎ ሃልዮም እቲ ከባቢስ እንታይ ሒዙ ክእከብ እዩ ዝደልይዎ ዘሎ? ሕጂ ኣብዚ ብጣዕሚ ክስታይ ብሳይኮሎጂካሊ ፖለቲካሊ ርቕቕ ዝበለ ኣብ ደቂ ሰባት ዝገብርዎ። ሕጂ ነዚ ሓድነት ነዚ ኣውራጃ ገለ መለ ቀሊል ዝመስል ክጠፍእ ኣለዎ ገለ ዝብልዎ ነገር ኣሎ። ግን ትኩረቶም ኣብ ሓደ ሕብረተሰብ፣ ትኩረቶም ከዓ ንሓማሴን ነቲ ህዝቢ ክሃንፅሉ ገለ ኣይኮኑን ዝፅበዩ ዘሎ፣ ከማዕብልዎ ኣይኮኑን ዝደልዩ ዘሎ። እንታይ ደኣ እዚ እዩ ፀላኢኻ ክትጭፍጭፎ ተዳሎ እዮም ዝብልዎ ዘሎ። ሕጂ ብሓፈሻዊ ክንሪኦ ከለና ነዚ ኤርትራ ወያነ እዩ ፀላኢኻ ተባሂሉ ኣብ ምንታይ ወዲቕና? ኣብ ምንታይ ወዲቑ? ደሓን ናይ ሓማሴን እሞ ግደፎ፣ ኣኮሎግዛይ ሰራየሲ ኣብ ምንታይ ወዲቑ? እቶም ከምኡ ዝብሉና ዘለዉ ሰባት እዮም ፀላእትና ኮይኖም ረኺብናዮም። ናይ ሓማሴን ፀላእቲ ኣኮሎግዛይ ኣይኮነን፣ ፍስሃ ኣይኮነን፣ ሰልጠነ ኣይኮነን፣ ገለ ኣይኮነን። ናይ ሓማሴን ፀላእቲ እዚኦም እዮም፣ እቶም እሊት ናይ ሓማሴን ባዕሎም። ምክንያቱ ነቲ ናይ ኣዝማሪኖ ስነ ሓሳብ ባየስ ገይሮሞ እዮም፣ ገዚኦሞ እዮም። ገዚኦሞ እዮም። ነቲ ሓረስታይ ናይ መን ኢኻ ትብሎ ናይ ሓማሴን ሕጂ ዝዛረበሉ ሰብ የለን። እንታይ እዩ ዝጠቕሞ? ገለሲ የለን። እንታይ ደኣ ፅልእ ሸይጦም ሸይጦም ከምዚ ወያነ እዩ ገለ ኢሎም ንዓና ኲናት ዘእተዉና ምስ ጎረቤትና ዓዲ ከባእሱና ዝፀዓርዎ። ሕጂ እታ ዶብ ሓድሽ ወያነ መን መፂኡ ይመስለካ? ኣኮሎግዛይን ሰራየን ሓድሽ ወያነ እዩ። ሕጂ ሓደገኛ እዩ። እቲ ሓደጋ ቀንዲ ንህዝቢ ሓማስ እዩ። ምክንያቱ እቲ ነቲ ፅልኢ ናይ ኣዝማሪኖ ተረዲኡ ህዝቢ ትግራይ ናትና እዩ፣ ህዝቢ ትግራይ ህዝብና እዩ። ስለዚ ዶብ ኣለና፣ ሃገር ኣለና፣ ከመይ ጌርና ንዓቢ፣ ከመይ ጌርና ዲፕሎማሲ ንገብር፣ ደረትና ሒዝና ከመይ ጌርና ንነብር ጥራይ ኢና ክንሓስብ ዘለና እምበር ፀላኢና ኣይኮነን ኢሉ ዝኣመነ ናይ ኣኮሎግዛይን ናይ ሰራየን ኖ ኖ ንትግራይ ፀላእቲ እዚ ፈተውትና ዝብሉ ዘለዉ ንሓማሴን ስለ ዝፀልኡ እዮም ኢሎም እዮም ዝነግሩ። ኣባ ሓንቲ ክውስኸልካ ዋላ ሰገድ ሓወይ፣ ይቕሬታ ኣሕፅር ኣቢለ እየ። ቲፒካል ሕጂ ንኣብነት ኣዝማሪኖ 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 ንብሎ ዘለና ኣተሓሳስባ እዩ፣ ሓድጊ ባዕዳዊ እዩ፣ ፀረ ህዝብና ድማ እዩ ንብሎ። እቲ ኣተሓሳስባ እሱ ቲፒካል ሰባት ንዕኡ ሙሉእ ብሙሉእ ኣብ ኣእምሮኦም ዝሰረፁ እምበኣር ከም በዓል ተስፋፅዮን እዩ። በቲ ባህርያት ናይ ኣዝማሪኖ ኣብ ተስፋፅዮን ርኢኻ ኤግዛክትሊ ሰብ ክርድኦ ይኽእል እዩ። ናይ ኣዝማሪኖ ባህሪ ሓሳዊ እዩ፣ ፅልኢ ዝሰብኽ ዋላ እቲ ፖለቲካል ኣይዲዮሎጂ ናይ ኤርትራውነት ማለት ፅልኢ እዩ። ሕጂ ብዘይካ ፅልኢ ካልእ ነገር የብሉን። ሰራቂ እዩ፣ ሱሱዕ እዩ፣ መደናገሪ። ሕጂ እቲ ናይ ኣዝማሪኖ ባህሪ ቲፒካሊ ኣበይ ትሪኦ? ኣብ ተስፋፅዮን ኢኻ ትሪኦ። ሕጂ እዚ ንተስፋፅዮን ቀሊል ጌርካ ምውሳድ፣ ዓሻ ፅሉ ልባ ዝመስል ልዕሊ ኩሉ ድሕሪኡ ምሁራት ሃልዮም ሜንቶር ገይሮም። ሓደ ግዜ ኣብ ሓደ ኣኼባ ምስኡ ተሳቲፈ ነይረ። ቀንዲ ሰብ ዝስዕቡና ስኒ ስለ ንፃረፍ እዩ። ሕጂ ነቲ ሓሳብና ብፀርፊ ክንገልፆ ኣለና ኢሉ እዩ ዘሰልጥን ነይሩ። ሕጂ ሰብ እዚ ዓሻ እንዳመሰለ ፅሉል እንዳመሰለ እምበር ሓደገኛ ቲፒካል ኣዝማሪኖ ከም ማንኪ ከም ኢሳያስ ኣፈወርቂ ዝገብርዎን ዝዛረብዎን ነንበይኑ ንነዊሕ ግዜ ዝዕልም ኣተሓሳስባ ዘለዎም ሓደገኛ ስትራተጂ ድማ ዝኽተሉ እዮም። ኣነ ነዚ እቲ ወዲ ሃገረሰብ፣ ወዲ ኣከለ ጉዛይ፣ ወዲ ሰራየ ነቒሑ ክብድሆ ይፅበ። ብወገነይ ወዲኦ ኣለኹ ብዚኣ። Thank you። ንእሽተይ ርእይቶ ክትብላ ኢለ ቁሩብ ኣናዋሕ ኣቢለያ፣ ይቕሬታ። ሓሳበይ ግን ከየጠቓለልኩ ምእንቲ ኢልኒ እምበር ሰልጠነ ሓወይ። እዋ። ኣቐዲምና እዚኣስ ዓባይ ሓሳብ ነይራቶ፣ ኣዝማሪኖ፣ ናይ ኣዝማሪኖ ርእሲ እያ ነይራቶ መስለኒ እዚ ዲባላ። እወ፣ ሕጂ ንሱ እዚ ጥንቃቐ ይሓትት እዩ። ሕጂ ኣነ ወዲ ሓማሴን እንተዝኸውን ነይረ ይብለካ፣ በዚ ዝተፈጥረ ሲቹዌሽን እየ ዝብለካ ዘሎ። ሓላይ ሓማሴን ኮይነ ተዝመፅእ እንታይ ምገበርኩ መስለካ? ኣከለ ጉዛይን ሰራየን ምስ ትግራይ ክኾኑ ደልዮም፣ ምስቲ ህዝቢ ዘራኽብ ሰንሰለት ትገብሩ ኣለዉ። በቃ ንሕና ከዓ ፅቡቕ ነገር መሰጋገሪ ነቶም ርሒቖምና ዘለዉ ከመይ ጌርና ምስኦም ኮኔክሽን ንገብር ምሰራሕኩ ነይረ። እዚኦም ግን ኢንተረስት ናይቲ ህዝቢ ሓማሴን የብሎም። ኢንተረስት እቲ ህዝቢ ሓማሴን እንታይ ይበልዕ፣ እንታይ ይሰቲ፣ ከመይ ኢሉ እዩ ዝነብር ኣይኮኑን ዝብሉ። እታ ጥልያን ዝሰርሓ ናይ ኣስመራ እታ ስነ ሓሳብ ነቲ ካልእ ከምዚ ዝብለካ ዘሎ ማለት ሲ በቃ ክልተ ኣቦጀዲ ካራምበ ካራምበ ገዚእኻ ንሰብ ትሰዶ ገለመለ በቃ ከምኡ እዩ። ናይ ጥልያን ባህሪ እዩ። ናይ ጥልያን ባህሪ እዩ። ወላ ሓንቲ ጥልያን ከምኡ ክገብረካ ከምዚ ጸሊም እንታይ ኢልዎ ሓደ ዓርከይ ኣሎ ሲ ኣብ ጥልያን ናብ ንዑ ዓርኩስ ኣብ ጥልያን ይነብር እዩ። ሕጂ ንጎ ሰዓት 6 ናብ ቤተክርስትያን ከይዱ። ሕጂ ካብ ቤተክርስትያን እንዳተመለሰ ከሎ ሓደ ጥልያን ረኺብዎስ ኣታ እንታይ ሰዓት 6 ንግሆ ደኣ እንታይ ወፂእኻ ኢልዎ። ሕጂ ናብ ቤተክርስትያን ሳለም ነይረ ኢልዎስ እሞ እግዚኣብሔር ደኣ ንጸሊም ይሰምዕ ድዩ? ክላስ ስቕልካ ኣይትድከም ኢልዎ። ኣብ ጥልያን እዩ ዝብለካ ዘሎ። ሕጂ ሲምፕል እቲ ኣብ ጥልያን ሰብ ከይዱ ንጸለምቲ ዝገብርዎ ኣብ ኣስመራ ይገብርዎ እቶም ኣዝማሪ። ሕጂ እቲ ባህርያት ዕሙቕ ኢልካ ተተረዲእካዮ ሲሪየስ እዩ። ካልኣይ ከዓ እንታይ ይመስለካ? እዞም ከምዚኦም ዓይነት ሰባት ብሙጉት ኣይኮኑን ዝኣምኑ፣ ብሙጉት ኣይኮኑን ዝኣምኑ፣ ብፍትሓውነት ኣይኮኑን ዝኣምኑ፣ ህዝቢ ከመይ ኢሉ ይነብር ኣይኮኑን ዝኣምኑ። ብምንታይ እዮም ዝኣምኑ? ብብረት እዮም ዝኣምኑ። ብብረት እዮም ዝኣምኑ። እዚ ሻዕብያ ዝገብሮ ዘሎ ተስፋጽዮን ኣብታ ናይ ኢሳያስ ተትገብሮ እየ ዝብለካ ዘለኹ። ወላ ንኣከለ ጉዛይ ንሰራየን መጥፈን ለኪሙ መጥፈን እየ ዝብለካ። ሕጂ ስነ ሓሳብ ዕድል ክሳብ ዝረክብ ጥራይ እምበር ቀሊል ኣይኮነን። ብቀሊል ሰብ ክጥምቶ ግን ከመይ ጌርና ኢና ንነገራት ንዕርዮ እዩ። ሕጂ እቲ ክንዕርዮ ዘለና መጀመርታ እቲ ናትና ኣነ ወዲ ኣከለ ጉዛይ፣ ወዲ ኣከለ ጉዛይ እንተኮይነ ንኣከለ ጉዛይ ንክጥረፍ ወዲ ሓማሴን ምንጋር ኣየድልየንን፣ ንወዲ ሓማሴን ምእማን ኣየድልየንን። ምክንያቱ ናይ ሃገር እንድሕር ኮይኑ ወዲ ሓማሴን ክመፅእ ኣለዎ፣ ወዲ ሰራየ ክመፅእ ኣለዎ፣ ኩሉ ክመፅእ ኣለዎ። ናይ ኣከለ ጉዛይ እንድሕር ዝገብር ሃልየ ግን ናይ ኣከለ ጉዛይ እየ ከእምን ዘለዎ። ስለዚ እቲ ንሰርሖ ስራሕ እቲ ንሕና ንህዝብና ዝጠቅም ነገር ክንቅፅሎ ኣለና፣ ብፅቡቅ ስነ ልቦና ክንሪኦ ኣለና። እዞም ከምዚ ገይሮም ዝገብሩ ዘለዉ ከዓ ማለት ክብድ ይብል እዩ፣ ግን ብዝተኻእለና ፀላኢኡ ነቲ ህዝቢ ሓማሴን እውን እቲ ካልእ ኣይኮነን፣ እቲ እሊት ናቱ እዩ። እቲ እሊት ናቱ እዩ ናብ ኩናት ከእትዎ። ንእጂ ትግራይ ሒነ ክፈዲ ይኽእል እዩ ኢሎም ይዛረብሉ። ኣከለ ጉዛይ ንዓኻ ከጥፈአካ እዩ ፀላኢኻ ይብልዎ። ሰራየ ንዓኻ ከጥፈአካ ይብልዎ። እዞም ኣስላም ክመፁኻ እዮም ይብልዎ። ኣብ ምንታይ እዩ ክኣቱ እዚ ህዝቢ? ሕጂ በቃ ብጣዕሚ ኣብ ስስዐን በቃ ሰልፊሽ እሞ ከዓ ኣብ ውልቃዊ ስምዒት ዝተመርኮሰ ጉዕዞ እዮም ዝጓዓዙ ዘለዉ። ሕጂ I don't know እቶም ሓረስቶት ደቂ ሓማሴን እንተልዮም ከመይ ገይሮም ይሕዝዎ፣ ሓማሴን ከመይ ገይራ ቀፃልነታ ትገብር እንተዝሕዝዎ ይሕሾ። እዞም ኣዝማሪኖ ኣብ ሓደጋ ከውድቕዎም፣ ኣብ ሓደጋ ከውድቕዎም። ኦልሬዲ ኣብ ሓደጋ ኣሎ እዩ፣ ኣብ ሓደጋ ከዓ ከውድቕዎም እዮም መሊሶም። ስለዚ ብኸምኡ እየ ኣነ ዝሪኦ። እዚ ዝብሎ ዘሎ ናይ ሃገር እዚ ሰንዓፈ ሓማሴን እያ ዝብል ግን ኣይበፃሕናዮን ዘለና፣ በየናይ መፅሓፍ ከም ዘንበባ ኣይፈለጥና። ኣይ ኖ ናቱ ሲካ ገልጠምጠም እዩ ንክሪኦ ከለኹ ሲካ ኣቴንሽን ምድላይ ገለመለ ክኸውን ይኽእል እንድዩ። ሓፈሻዊ ግን ክትሪኦ ከለኻስ ከምዚ ፅቡቅ ኣለካ። ከምቲ ዓንተወይ ፍስሃ ዝበሎ ተልእኮ ዘለዎ ሰብ እዩ። ኣነ ካብ መጀመርያ እውን ክሪኦ ከለኹ ብተልእኮ ከም ዘለዎ እየ ዝርኢ። ትርዳእ ኣለካ። ብፍላይ ኣብቲ ናይ ጉዳይ ትግራይ ክንሪኦ ከለና 4 ሚልዮን ዶ ክንድዚ ዶ ኣምፂና ዶ ኣብ ባሕሪ ክንኣምጠኩምና ከምዚ ክንገብረኩምና ገለ ሃለውለውለው ነይሩ። ኣብ መቐለ ምስ ከዲ ገለ ከዓ I think ፀፊዖም ሰይዶሞ ገለ መለ ኢሎም ሽዑ ሓሪቑ ከዓ ግምጢ ኢልዎም ትሪኢ ኣለካ። ሕጂ እቲ ናይ ብሓቂ ናይ ውሽጡ ህግደፋውነት የውፅኦ ኣሎ ማለት እዩ። ሓፈሻዊ ግን ግደፎ ደሓን ንሱ ብዙሕ ጠቃሚ ኣይኮነን። ኣብ ዘይጠቅም ነገር ግዜ